ን1999 ትገልጽ፣ ንሕጂ ኸኣ 2022 ከኣ 21 ከኣ ትገልጽ። ንሕና ንሃርሞ ጥራይ ኢና፣ ብዙሕ ዝኾነ ነገር ኣይንደልን ኢና፣ በሎ ጥራይ። ብድሕሪት ዝምለስ ሓይሊ የብልናን ማለት TDF። ቀጽል እስከ። ሕጂ ንሕና ኣብ ጎላጉል ትግራይ ብዙሕ ጅግንነት ኢና ንሰምዕ ዘለና። ብዙሕ ዝኾነ ታሪክ ኢና ንሰምዕ ዘለና ኣብ ሰዓት እዚ ኣብ ጎላጉል ትግራይ። ስለዚ ዝንኡ ንሰምዕ ኣለና፣ ኩላትና ኣብ ዝኾነ ዓለም ዘለና ዝና ንሰምዕ ኣለና። ዝና ጅግና ብምንታይ? ብሓንቲ ብሬን፣ ብሓንቲ ዶሽካ ኣየራት ኣውዲቕካ ኢና ንብሎ ዘለና። ስምዓያ ሃየሳ። ሓድጉ ብዘይ ፍቓደይ ምሽ ኣይትውጻእ። እንዲ እቲ ድምፅኻ ዘሮም ቪታሚን ቢ ተወደስ ዝበሃል ኣሎ። ከምኡ እኳ ኢኻ እስኻ ዝረአ። ቪታሚን እንታይ? ቪታሚን ቢ ተወደስ። ቢዶ ሕጂ ወይ ቪታሚን እንታይ ማለት እዩ? ቪታሚን ተወደስ። ኖ፣ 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 ኖ። ቪታሚን ቢ ተወደስ እዩ ዝበሃል። ኣብዚ ክስታይ ካብ ኣሕምልቲ እዩ ዝርከብ። ካብ በዓል ሽበኒ ትፈልጦ እንዲኻ? እወ፣ ሂዳ ሓምሊ፣ እወ፣ ሂዳ። ሽበኒ ስሙ ሃበኒ ካልእ። ዋላ እኳ ኩልተን ተሓወስካሉ ዋላ ሓንቲ ይብሉ። ሓምሊ ኣድጊ ተሓወስካሉ ሓምሊ ከመይ? ኣድጊ ገለ መለ ሕጂ እዚኡ? ኣድጊ ገጽኪዋ። ባዕካ ሓርማዝ ትወልያ እንታ እዚኣ። እወ፣ ጎዋ። ሓምሊ ቁራዕ ካ ዝበሃል ኣሎ፣ ቆጽሉ ኩሉ። በቃ፣ ሓምሊ ቁራዕ፣ ሓምሊ ጫቑት ዶ፣ ሓምሊ ደርሆ ድብሎ ኣሎ? ዓበየ። ዋ። እንታይ በሊዕኺ? ሓምሊ ኣድጊ። ሓምሊ ኣድጊ ዳ ደይ ማይ ማይ ይጥዕም። ኣታ ሓምሊ ኣድጊ ብላሽ እዩ። ክረምቲ ክኸውን ከሎ ግራት እሱ፣ ግራት እዋ። ከይደ ኣሪ ነይረ። ተስኢንካ እዩ እሱ፣ ወይ ከዓ ኣረገውቲ ኮይኖም ተወስድኻ እንድሕር ደይ እወ፣ ንዓባይ ኣሪዳ ነይረ ሓምሊ ኣድጊ ክትፈቱ ማለት እያ። እወ፣ እንዳ ኣቦሓጎ። እንድሕር ኣሪጎም፣ ሃኪካ ከለካ ኣብ ዝኾነ ጎደፍ ይጸንሓካ እሱ ሓምሊ ኣድጊ። ኣታ በረኻ የለካ እታ። እዚኣ ጸብሒ ማሕበር ከተብጽሕ ከላ ምፍጉፋጉ ደይ ሓደገት እዚኣ እንታይ ኢላ ከምኡ ኣብ ተጥቃ ዓዲ ትኣሪ ነይራ ትኸውን። እንዳ ኣረገውቲ ገለ ተኾይኑ እኳ ፍጉፍጉ ኣቢልና ሰስጉ ንበልዖ በስመ ኣብ። ርለኻ? እዚኣ ዘለዋ ሕጂ ሓጢኣት ውህሉል ክንደይ ይመስል? ይኹ ተትርኩስኒ ኢና ነብልዖም ነይርና። ኣረ ወዲ ሓቢና። ደይ ምጹ ምጹ ቢሎም እንዲዮም ጡፍ ድብልዎ፣ እቲ መረቕ ግን ኣይከፍኦምኒ። ሓቆ ብሓጎይ ነይሩ ሕጂ? ኣነ እኮ ከምኡ እኮ እዮም፣ ኣይውሕጥዎን እኮ እዮም፣ እፈርሁ ከዓ፣ እታ ሞት ፈርህዋ እንዲዮም። እወ። እንድሕር ኣሪጎም እንታይ ገብሩ? ኣብዛ ኣፎም ኣቆምጦ ኣቆምጦ ቢሎም እታ ስጋ ቡጭ እዮም ዝብልዋ። እወ። መጸኪ መኪና ጌርና መጸኪ። ቴሌፎን ስለ ዘይብለይ እምበር ከምዚ ንዓኻ ከብለካ ኢለ ኣይኮንኩን። ኣነ እሞ መዓስ ረኽብ ኣብ ብጣዕመኪ? አ? ኣንዳ ካብዚኣ ዘይወፅእ ስራሕ ቢዚ ኮይነ። ኖ፣ ኖ፣ ኣብ ጣዕመኪ ከምዚ ቀደም ሰንበት ከ? ሙሉእ እቲ ቀደም ሰንበት ተዳኻ ምሽ? ኣራይ። አ? ኣነስ ምስ ረኣኹስ ከምዚ ከስርሐኒ ገለ ሓሲበ። ምስ ጠባይኪ ለለ ገለ። አ? Thank you. ክናፍቐካ ደልየ። እ? ክናፍቐካ ደልየ። እ? ሸዋት ናይ ሰብ ትፈልጢ ድየ? ኣቤት። ናይ ሰብ ሸዋት ትፈልጢ ድየ? እዋ። እሞ ፈትየኪ። ዋ። ናይ ልብኻ ዲኻ? ብልቢ። እ? ናይ ልቢ ከም ዝፈላገጸልኪ ገለ ይኮንኩ። ጽቡቕ ኣለኻ። ኣማ። ከዚ ክፈት፣ ከምቲ ላገጸልከ ገለ ይመስለኒ። ከመይ ከ ፈቲኽያ ዶ እታ ክሊፕ ከ? እወ፣ ፈትያ። ገና እታ ናተይ ከ እታ ሓንቲ? እታ ናይ ቤኒ? ፈትያ። ንሳ ከመይ ኢለ ደርሰያ እስከ ንገረኒ። እዋ፣ ደይኮሎ ከይትልከ ይስሕቀኒ። ደሓን ሰቐክን እየ። እዋ፣ ኖ። የርእየኪ እምበር ኣነ። ወይ ከምኡታት ኣሕፍረና። ኣነ እምበር የርእየኪ። ንስኻ ርእየኒ ሕራይ። ከምዚ ናይ ህንዲ እንድያ ሓቂ። ኦ ማሽኮ ኢስናን ጠይቢ ገለ ይለና። ቀጽል ይኹን። ቀጽል። ኦ ማሽኮ ኢስናን ጠይቢ። ያ፣ ናይ ህንዲ ኸኣ፣ ኦ ማሽኮ ኢስናን ጠይቢ። ኦ ማሽኮ ኢስናን ጠይቢ። ጥዕምቲ? ጥዕምቲ። አ? ጥዕምቲ። ጥዕምቲ? እዚኣ ጓል እያ። ጓልኪ ድያ? መን ሽማ? ጓልኪ? ወሳን? ወሳን። ጓል መን እያ? ጓላ? ንገርኒ ዲኻ? ጓላይ። ጽቡቕ። ጓላ ጓላ። ብኸመይ ደርፊ ረኺብያ? ጽቡቕ፣ ብጣዕሚ ንፉዕ ኢኻ ግን። ኣብ ናትካ? እዋ፣ ኣብ ናትካ ጽቡቕ፣ ሳይ። አ? አ? ኣብ ናትካ ገለ ዓይነት ምገርኩ ነይረ። ብሓቂ? ኦ፣ ምሓገዝኩ ገለ። መልክዕ ተበልካስ ከምዚ ኣፍንጫ ትሪኦ ዘይስበር። ወዲ ተበልካስ ከምዚ ሸነይ ከስክስ ከም ንሱም ትፍተን። ከም ክዳንኪ ውሽጢ ክግበረለይ ጨነክ ፍንጭ ልበይ። ኣብዚ ኣነ ኣተሓቢረ፣ ኣብዚ ንለቃ ናይ ንግሆ ወኒ እዚ። ናይ ንግሆ ወኒ ኣነ ኣተሓቢረ፣ ዘይሕዎ። ወይለይ፣ እዚ ስርያ እዚ ባዕላ እያ ከምዚ ገይራ። እዚ ክስታይ ምሽ ፍግረ መሬት ከይግበር ኢልካ ዛራ ትገብር ኢኻ፣ ሓናቕ ሓናቕ ትገብሮ እቲ መሬት። ከምኡ መስል እቲ ስረ ኣነ ኣተሓቢረ። ኣነ ኣተሓቢረ። ወይላ፣ ወንኻ ክመጸካ ከሎ እኳ ግንኻ ተተላዒሉ መወዳእታ ይብልካ ኣሎ፣ ወዲ ዓቢ። ከበዲ፣ እወ፣ ሓጎስ ክብዛሕ እዩ፣ ሓጎስ ክብዛሕ እዩ። ማጋረጃ ኸ ናይ ሱዳን መስል፣ ኣብ ሱዳን እያ ዘላ መስለኒ። ናይ ሱዳን ከምዚታት እዩ። ኣይ፣ ተቆደድ እዩ ዘሎ ኢዳ። እቲ ዝቐድሐ፣ ወይለይ ባዕልኺ ምዃን ትቐድሒ ጽሉይ። ወይ፣ ኣይስዕስዕን ዝኽብል። ወይ ኣርባዕተ፣ ኣርባዕተ፣ ክልተ ደምሮ ክልተ። ብርጌድ ንሓመዱ መጺኡ፣ ኣንስቲ፣ ዓበይቲ ሰብኡት ኣብ ዳሳት መጺኻ፣ እዚ መፍትሒ ኣይኮነን። ስለምንታይ? ንስኻ፣ ሓደ ርእሲ ዘይብሉ፣ ርእሲ ዘይብሉ እዩ። ብኸምዚ ዝመጽእ መፍትሒ የለን፣ ብኸምዚ ዘምጽእ፣ ለኣኑ ካባይን ካባኻን ኣነ ነቲ ዘሎ መንግስቲ ይመርጽ። ንምንታይ? እሱ ይሕሸኒ። ዳሰይ ኣየፍረሰ፣ ኣብ ገዛይ ኣየእተወ፣ ኣብ እምነተይ ኣይመጸኒ፣ ኣገልግሎት ከኣ ግቡእ እዩ፣ መን ከድሕነለይ? እሱ ህይወቱ ህሊቑ ንዓይ፣ ኣነ ነፍሰይ ክፈቱ፣ ላፕቶፕ ግዝኣለይ፣ መንኪና ክገዝኣለይ ክብሎ፣ ኣነ እኮ ኣፍሪቃዊ እየ። ኤርትራ እኮ ክንደይ ዓመት ገይራ ኣላ? ሰላሳን ክንደይን ዓመት ገይራ ኣላ ኤርትራ። እንታይ ሰሪሕካላ ንስኻ ናይ ኤርትራ? ንፋለጥ ኢና እኮ ኩላትና። ኣገልግሎት ውሩድ ምስ በልና ሎሚ ኣብቲ ኣገልግሎት ከለና ማህደም እባ ድለየለይ በየን ዓድና ክንምለስ ኢና ንብል። ንሕና ሓንቲ መዓልቲ ንሃገር በጃ ዘይሓለፍና ሰባት ኢና። ክትፈልጦ ዘለካ። ኩላትና እዚኦም ደገ መጻእቲ። ናይ ወርሒ፣ ወርሒ ዘይተቐመጥና ሰባት ኢና። ስድራና ዘይነገርና ሰባት ኢና። ናይ ውሉድን ወለድን ዘይንፈልጥ ሰባት ኢና። ሕጂ ኣብዚ መጺኻ ኣነ ሓደ ቁሩብ ተዝሓስብ ከማን ኣነ ንሰብ ብሓሳብ ብስታይ ክለዋወጥ ምስኡ ኣለኒ፣ ክስዕሮ ኣለኒ ደኣ እምበር ንሓደ ብሓይሊ ብቅልጽም ተዝመጽእ ነይሩ ንምንታይ ቅልጽም ቅልጽሙ ደኣ ኣብቲ ዓዲኻ ቅልጽም ዘይተጠቀምካ? ትማሊ ትማሊ ኣብ ሱዳናውያን ኮፍ በል እያ ዛሚ ክብሉኻ ከለዉ ክንበሃል ከለና ቅድሚ እታ ጓል ኣንስተይቲ፣ እታ ጓል ኣንስተይቲ ጅግና ንሕና ኢና ኮፍ ንብል ቅድሚኣ። ኣንስቲ ኢና ንሕና። ሕጂ ኣብዚ መጺና ሓንቲ ከም ዘይገብሩና ስለ ዝፈለጥና ኣብ ዕጹው ገዛ ዋይፋይ ተኸፊትና ግርም እባ ድሕሪ መጋረጃ ድሕሪ ነጸላ መንደቕ ኮይንካ ንዓ ውጻእ ራስ ብራስ ምባል እዚ ናይ ኣብዑር ባእሲ እዩ። ኣኽላባት ከማን ሎሚ ጎሪሖም ኣብዚ ዓዲ ላብ ቴሌፎን ይጥቀሙ ኣለዉ። እዚኣ ኩላትና ንፈልጣ ሓቂ እያ ማለት እዩ። ስለዚ መርሓባ ኣበባ ማይ ሲስተር። ሲስተር እዚኣ ምርዖ ኣለኹ። እምርዖ? እወ ምርዖ ኣለኹ። ክዕድመካ ኢለ መፅየ። ወይለይ፣ ምስ መን ደኣ ኮይኑ? እዋ ኣገዳሲ ድዩ ዝኸውን ድሊ ንዓኻ? ዋ። ዋይ፣ እንድዒ ኣይምልከተንን ባይ ሓቂ። እስከ ጽንሒ፣ እስከ ጽንሒ፣ እስከ። ወይ ንመዓዛ እንታይ መርዓ ዲኺ ትደልክኒ? ወይ ምርዖ ኣለኹ ዘርኦመይ። በል ርሑስ ጋማ እስከ፣ እንታይ ዳ መምጺእኪ ኣብዚ? ያ፣ ክዕድመካ፣ እንታይ ደኣ እሞ ክገብር? እወ፣ በጺሑ ደሓን እቲ ዕድመ። እዋ፣ እንታይ በጺሑ ዕድመ ትብል ደኣ ተገዲስካ እባ፣ ቤተሰብካ እኳ እዩ ክትመጽእ ኢኻ ባድላኻ ጌርካ ከኣ እስኻ። ወረ ናይ ሮይራ ኣለኒ ባድላ፣ በራቆትካ ደርኢ፣ ኮፍ ዝበልካ። ኣነ ኸኣ ኣቦይ ይሰደለይ ኣሎ ዳጉሻ ካብ ዓዲ። ቆልዓ ድመስል ድዩ ወዲ ሓምዲ? ዋ፣ ኮፍ፣ ተጠንቂቕካ ኮፍ ትብል፣ ተጠንቂቕካ ሓፍ ትብል ኣሎ። ፈሪጠልካ ነይራ ሓንቲ ኣነ። ብስዋ ዳጉሻ እየ ክሕልፎ፣ ብስዋ ዳጉሻ፣ ብስዋ ዳጉሻ ዱቋ። ሃፒ ማራጅ። እንታይ ደኣ ክንብል? እዋ፣ ግን ተቐቢልካዮ ኢኻ ምሽ ክትመጽእ ምዃንካ ባድላኻ ጌርካ ገለ ዘርኦመይ? ኣበይ መሬት ኢኹም ትገብርዎ? ወይለኬ፣ ነጊረካ ምሽ ብቐዳማይ መጽየ ነይረ ብሰንክኻ ክንደይ መስዋእቲ እኳ እየ ከፊለ ብሰንክኻ። ወይለ፣ ደሓን በለስ፣ ከም ዝበልኩሞ ኩነልኩም ደሓን፣ ኣብኡ ንውዕሎ ግበረና፣ ተቋጺርኩም ኣይብለና እዚ ኣምላኽ። ወባዕልኻ ኣንፊርካያ ርግቢት፣ ጻዕዳ ርግቢት ስለ ዘንፈርካያሲ ክትውዕሎ ከ ኣለካ። እቲ ስዋ ዳጉሻ ክትጥዕሞ ኣለካ። ወዲ ሓንሳብ ሕጂ ህውከት ኣይትውቱ። I have white birdie. I have white ርግቢት over you. Yeah, I'm here. Yes. ይኽስኺ። ኣይጠዓኽን ዲኽቲ? ዋ፣ ሰረት ቃለይ ሓተካ ኣለኹ። ዋ። ነበር ትበልዮ ኣብዚ? ሎሚ እኮ ኤርትራውያን ሽግር እኮ እዩ ኮይኑ። በጊዕ ከሰላ ኢልካ ስቕ ኢልካ ክትዋዘ ኢልካስ፣ ኣታ ወዲ እዛ በጊዕ ከሰላ ኢልካስ፣ በጊዕ ከሰላ እንታይ ድያ ኢሎም ዝዛረቡኻ ሰባት እኮ እዮም መፂኦምና ዘለዉ። ኢሂ ድኣ በጊዕ ከሰላ ኢልካ ተዛሪብካ። ናይ ዓድና በጊዕ ኢሂ እንታይ ፍሉይ ነገር ኣለዋ ድዩ ይብሉኻ። ወይ ድማስ ኢታ ኣድጊ ከምዚ ኢልካ ንሓደ ቦታ ተፀዊዕካስ ናይ ዓድና ኣድጊ እንታይ ፀገም ኣለዎ ድዩ? እንታይ መውስቦ ዝኽልክል ሽግር ኣለዎ ድዩ ኣድግና ይብሉኻ። ነቲ ኣድጊ እኮ እዩ። ነቲ ኣድግስ ምስ ኣውራጃ የተሓሕዞ፣ ነቲ ገመል ምስ ኣውራጃ የተሓሕዞ፣ ነታ በጊዕ ምስ ኣውራጃ። በጊዕ ከምዚ ኣውራጃ ኢልካ ወይ ኣብ ዝኾነ ዓዲ ተጠዊዕካስ፣ ኢሂ ናይ ዓድና ኣባጊዕ መን እየን ሕሙማት ኢልካ ይብሉኻ። እዝስ ኣውራጃዊ መጥቃዕቲ ይብሉኻ። ነታ በጊዕ ነቲ ኣውራጃስ የተሓሕዝዎ። ሕጂ ንኣብነት ማጉላ ናይ ከምዚ ዓዲ ከም ንኣብነትሲ ሓርገጽ ቡሩንዲ እንተኢልካ ደቂ ቡሩንድስ እቲ ሓርገጽ ምስ ቡሩንዲ ኣየተሓሕዝዎን እዮም። ኣብ ኤርትራ ዝኾነ ዓዲ ጠቒስካ እንድሕር ደኣ ሓርገጽ ክስቶ ኢልካስ ነቲ ኣውራጃስ ምስቲ ሓርገጽ የተሓሕዝዎ። እዋ። እንታይ ዘተሓሕዝ ኣሎ? እታ በጊዕስ ምስቲ ኣውራጃ የተሓሕዝዎ። እታ በጊዕ ኣይኮንካን ክትጸርፍ ደሊኻ፣ ኣውራጃ ዲኻ ክትጸርፍ ደሊኻ ብላ። ሽግር እኮ እዩ። ዋ። በቃ፣ ሎሚ እኮ ጉድ እኮ ኢና ረኺብና። ዋላ ዋዛ የለን። ኣብዚ ሕጂ ንሕና ኣብ ዘለኹዎ፣ እዞም ኣብዚ ዝነብሩ ምሳይ፣ እዞም ኣብዚ ዝነብሩ ምሳይ ማራ ዲስፕሊን ዘለዎም፣ ስነ ስርዓት ዘለዎም፣ ብጣዕሚ ዓበይቲ ሰባት እዮም ኣብዚ ዙርያ እዩ ዘለዉ። ክብረቶም ዝሓለዉ እዮም። እዚ ኣውራጃ ገለስ ንዋዘየሉ ኢና። ከም ሻሎ ዝኾነ ስኻ ከም ስኻ ከም ዝገለ። ዋ፣ እዞም ኣብዚ ሜድያ ዘለኹም ሰባት፣ ያባ፣ ኣታ ግደፉና ኢኻ። እወ፣ ኣሽሙር ይብሉኻ። ኣሽሙር ኢኻ ትገብር ዘለኻ፣ በጊዕ ኣይኮንካን ክትጸርፍ ደሊኻ ይብሉኻ። ዋ። ባ፣ እንታይ መዓት እዩ ወደይ? ኣነ ብጣዕሚ እያ ትገርመኒ። ኤሪትሪ በጃኻ ግደፈኒ። በጃኻ ኤሪትሪ። ኣታ ኤሪትሪ፣ ኣታ ንብብ እንዶ። ኣታ ንብብ እንዶ ክትፍወስ። ኣንብብ። ነንብብ እንዶ ፈውሲ ክንረክብ። ምንባብ ማለት እኮ ማጨሎት ማለት እኮ እዩ። ነንብብ እንዶ፣ ኣንታ ኣንብቡ እንዶ። ዋንታ ኣንብቡ እንዶ በጃኹም ኢልናኩም ነንብብ እንዶ። ኣንታ ካብዚ ኣተሓሳስባ ክትወፁ እንዶ ኣንብቡ። ኣንብቡ እስኪ። ካልእ ናይ በሉ እስከ ብሩኽ ሰንበት፣ ጎረ እስከ ብሩኽ ሰንበት። ኣነስ ሓንቲ ዕላል እኮ እያ መፅያትኒ ሲ። እንታይ ክልተ ሰብ ሓዳር እዮም ነይሮም። ሕጂ እቲ ሰብኣይ ርቕቕ ኢሉ እዩ፣ ርቕቕ ኢሉ እዩ። ወስ ከዓ ኣይገድፍን እዩ፣ ወስ ኣይገድፍን። ሕጂ ሓደ ግዜ ሕጂ እቲ ሓዳር እኳ ጉርፍጥ እንድዩ። ሓደ ክልተ ገለ ምስ ተባህሉ ሕጂ ሰብኣይ ብድድ ኢሉ ከምታ ናይ ቀደም ካርማ ኢሉ ብድድ ምስ በለ ሰበይቲ ከዓ ስለ ትፈልጣ ኣብኣ ከላ ታሕቲ ቦግ ኢላ ሒዛቶ። በታ ዘይተሓዝ ሒዛ ኣብኣ ከሎ ጋጥ ኣብ መሬት ኣውዲቓቶ። ኣብ መሬት ምስ ኣውደቐቶ ሕጂ ኣውያት ኮይኑ መሬት። ኣውያት ኮይኑ እቶም ጎረባብቲ ሕጂ ኣንታ ሕጂ ኸ ሃሪሞዋ ዶ ኢሎም ብጉያ ክመፁ ሕጂ እታ ሰበይቲ ሕልና ኣይገበረላን። ብላዕሊ እያ ፀቒጣቶ ዘላ። ሕልና ስለ ዘይገበረላ፣ ኣብ እንዳ ስዋ መስተ ክገብርዎ እዮም ኢላ ኣብኣ ከላ ግምጥል ተብሎ እሱ ብላዕሊ ጌራቶ ኢዳ ሰብኣይ ምዃኑ እንታይ ክትገብረሉ ኢዳ ኣንታ እንታይ ጌራትካ እንታይ ጌራትካ ዘሎ ግደፎ ሕጄ ተገምጢለ ሕጄ ተገምጢለ ኢልዎ ኣብለኩም። ሕጂ ኸዓ እዞም ርቐቕ ዝበልኩም ብሩኻት ዘርኢ ከምዚ ከማይ ኣንስትኹም ኣይትድፈሩ ግደፉ። ኣቶ ኢሳያስ ሕጂ እውን ኣብ ስልጣን ክትቅፅል ተደሊኻ ኣብዛ ቲክቶክ መፂኻ ተኸታተሎ። መንእሰይ ኤርትራ 2100 መውስቦ ደልዩ መፂኡ። ናይ ሃገር እንዳተዛረብና ኣይመፀን፣ ናይ ፃዕዱ እንዳተዛረብና ኣይመፀን፣ ሰባት ተኣሲሮም ኢልና ኣይመፀን። ኣዋልድ ከነቃጥበካ ምስ በልናዮ መፂኡ። እዚ ኢና ዝበልና ንኸልቢ ዓፅሚ። ነዚ ብዚ ትሪኦ ዘለኻ ከዓ ጓል ምሳኹም ኢና ሕጂ ሃገር ከነድሕን ንብል ዘለና። ንሕና ሃገር ከነድሕን ንቃለስ፣ ንስኹም ከዓ ክትዋሰቡ ትቃለሱ። ቃልስና በበይኑ ሓቅና ኢና ከይንዕወት። ማጓር ዳምቦ ንሕና ሃገር ከነድሕን ንኢሳያስ ክንግምጥል ንቃለስ፣ ንስኹም ከዓ ጓል ክትረኽቡ ትቃለሱ። በበይኑ ዕላማና። ማዋር ንሕና ቅዋም ንብል ንስኹም ጓል ትብሉ፣ ንሕና ፍትሒ ንብል ንስኹም ጓል ትብሉ።